ከጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተራኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ይቕረ እንከይበልኩላ። ጸሓፊ ዳንኤል ወልደገብርኤል፣ ነርወይ። ወዲ መጋቢት ትብል ኣጸዋውዓ ኣመና ተሕርቖን ተሰቅቖን ነበረት። መዛንኡ እውን ከም ዘይፈትዋ ስለ ዝፈልጡ፣ ከም ገለ እንተሕሪቕዎም፣ ሕነኦም ንምፍዳይ፣ ወዲ መጋቢት ቢሎም ዝጸርፍዎ ነበሩ። ንሱ ድማ ብቑጥዐ ክሳዕ ምጉርፋጥ ይበጽሕ ነበረ። ኣብ 1993 እዩ ናብዛ ዓለም ተጸንቢሩ። እቲ ናይቲ እዋን ህጻን፣ ናይ ሎሚ ድልዱል መንእሰይ፣ ፊልሞን እዩ ዝበሃል። ስድርኡ በኹሪ ውላዶም ብምዃኑ እዮም ፊልሞን ኢሎም ሰምዮሞ። ወለዱ ንፊልሞን ምስ ተበከሩ፣ ፍቓድ ኣምላኽ ኮይኑ ክቕጽሉ ኣይከኣሉን። ብኸምዚ እናነበሩ ግን፣ ንፊልሞን ብሕንቃቐን ቅብጥሮትን ካብ ምዕባይ ኣይበኾሩን። ፊልሞን 7 ዓመታት ባባ ማማ እናበለ የሕንቅቕ ነበረ። ድሮ እውን ቀዳማይ ክፍሊ ዛዚሙ ካልኣይ ክፍሊ ጀሚሩ ነበረ። እንተኾነ፣ እቲ ብወራር ዝፍለጥ ኲናት ኤርትራን ኢትዮጵያን ተጀመረ። ነፍሲ ወከፍ ስድራ ድማ ብፍርሕን ራዕድን ከብዳ ሓቖፈትን ጸለየትን። ዝተረፉ ድማ ብዘይ መደብ ተገፊፎም ንመደበራት ታዕሊምን ኲናትን ነቐሉ። ኣቦ ፊልሞን ድማ ኣብቲ ናይ ቅልውላው ግዜ ከይተፋነዎም ነቐለ። ኣቦ ፊልሞን ብሞይኡ መንደቕ እናነደቐ ሓዳሩ ይኣሊ ነበረ። ኣንጊሁ በጃ ክዳኑ ብምልባስ ቁርሲ ቆሪሱ፣ ስልጣንያ ምሳሑ ጽዒኑ፣ ብሽክለታ ገይሩ ንስርሑ ይወፍር ነበረ። እንተኾነ፣ ጽምው ኩነታት ናይቲ ከተማ ፈጺሙ ኣይተበርሆን። ብብሽክለትኡ እናተጓዕዘ ድማ ዘየስተውዓሉሎም ሰባት ገጠምዎ። ብረትን በትርን ዝሓዙ ወተሃደራት፣ "ደው በል!" ብምባል ኣብ ቅድሚኡ ደው በሉ። "ምንቅስቓስ ኣለካ?" ክብሉ ሓተትዎ። "እወ፣ ኣነ" በለ ብልቡ። ዝገብሮ ከም ዘይብሉ ምስ ፈለጠ ድማ፣ "የብለይን" ክብል መለሰሎም። "ውረድ በል፣ ውረድ፣ ውረድ!" ብምባል ከኣ ኣእዳዉ ንድሕሪት ኣሰርዎ። "ገዛይ ቀረባ እያ እሞ፣ በጃኹም እባ ንበዓልቲ ቤተይ ክነግራ?" ተወከሶም። "ሕለፍ፣ ሕለፍ ጥራይ፣ ባዕልና ክንነግራ ኢና፣ ሕለፍ!" ብምባል ናብቲ ዝተገፈፉ ዝእከብሉ ገዛ ኣእተውዎ። ኣቦ ፊልሞን ብዝወጾ ክምለስ ኣይከኣለን። በዓልቲ ቤቱን ወዱን ሙሉእ ምሸት ክጽበይዎ ኣምሰዩ። ክመጾም ግን ኣይከኣለን። በዓልቲ ቤቱ ኣመና ተሻቐለት። መሬት እውን ክመሲ ጀመረ። ብድሕሪ እዚ ስቕ ኢላ ክትጽበ ኣይከኣለትን። "ሎም መዓልቲ ግፋ ውዒሉ እዩ። ረኺቦሞ ዶ ደኣ ኮይኖም?" እናበለት ደሃዩ ክትፈልጥ ናብቶም ከምኡ ነዳቑ ኣምርሐት። ናብ ገዛ ፈላጢኡ ብምኻድ ድማ ደሃይ ክትሓትት ጀመረት። እንተኾነ፣ ደሃይ ክትረክብ ዝኸደቶ ሰብ እውን ምስ በዓል ቤታ ከም ዝተገፈ ሓበርዋ። ገጻ ናብ መሬት ብምድፋእ ድማ ርእሳ ሒዛ፣ "እውይ!" በለት። ኣብቲ ዝኸደቶ ገዛ ዝነበረት መርዓት እውን ኣብ ተመሳሳሊ ጓሂ ነበረት። "እንታይ ክንብል ኢልና? ኣምላኽ ምስቶም ዝተረፉ የትርፎም እምበር፣ ንገብሮ ንብሎን የብልናን" ብምባል ከኣ ንሓድሕደን ተጸናንዓ። ኣቦ ፊልሞን ደሃይ ዝበሃል ኣይነበሮን። ብወረ ወረ ጽንጽንታ ይሰምዑ እኳ እንተነበሩ፣ ዝተጨበጠ ደሃይ ግን ክረኽቡ ኣይከኣሉን። ፊልሞን ብወገኑ ዝለመዶ ሕንቃቐ ስኢኑ፣ "ማማ፣ ፓፓ ናበይ ከይዱ? መዓስ ድዩ ክመጽእ?" ክመጽእ እዩ ምሽ ኢልክን ደኣ። እሞ ይመጽእ እንድዩ?" እናበለ ተወሳኺ ጭንቀት ፈጠረላ። "ገይሹ ኣሎ። ክመጽእ እዩ ምሽ ኢለካ። ክመጽእ እዩ ዝወደይ። ንስኻ ጥራይ ትምህርትኻ ነፊዕካ ጽናሕ ሕራይ። ትምህርትኻ ነፊዕካ እንተጸኒሕካ ሕጉስ ክብል እዩ። ንሱ ደኣ ከምኡ ክትከውን ደኣሉ ዝደልየካ። ትምህርትኻ ጥራሕ ንፋዕ ዝወደይ" ብምባል ጠቢራ ጠባቢራ ተደቅሶ ነበረት። ኣደ ፊልሞን ወዳ ቆራሪሳ ንትምህርቱ ኣፋነወቶ። ብድሕሪ እዚ ገዛ ኣለዓዒላ እንጀራ ክትስንክት ተዳለወት። ሃንደበት ግን፣ "ሰብ ገዛ፣ ከመይ ኣርፊድኩም?" ዝብል ድምጺ ሰምዐት። "ይመስገኖ" እናበለት ከኣ ንደገ ወጸት። "ሰላማት፣ ሓቀይ እዚ ገዛ እንዳ እገለ እዩ?" በላ ኣብ ኣርባዓታት ዝግመት ሰብኣይ። "እወ፣ ጽቡቕ ኣለኻ።" ተስፋን ፍርሕን ተፈራሪቕዋ መለሰትሉ። "ጽቡቕ እምበኣር፣ እሞ መልእኽቲ ኣለኪ። እዛ ደብዳቤ ናባኺ እያ" ብምባል ሂብዋ ተበገሰ። "እሞ ናዕባ ገዛ እቶ?" ዓይኑ ዓይኑ እናጠመተት ተዳህየቶ። "ኣይ፣ ኣይፋለይን፣ ህዉኽ እየ። ሰብ ደው ኣቢለ ኣለኹ" ብምባል ሓዲግዋ ተዓዝረ። ኣደ ፊልሞን ደብዳቤኣ ሒዛ ንገዛ ብምእታው ከፊታ ከተንብብ ጀመረት። "ብልቢ ዘፍቅረኪ ክብርቲ በዓልቲ ቤተይ፣ ይቕሬታ ግበርለይ። ናብ ስራሕ ኣፋኒኽኒ ብዘይምምላሰይ ኣይትቕየምኒ እንተኾኒ። ዝተሰማዓኪ ጓሂ ርድኣኒ እዩ። ኣነ እውን ከማኺ ስለ ዘለኹ። ግን ኣጆኺ፣ ኣጆኺ ኣይትሕመቒ። ከምቲ ምፍልላይ ዘሎ ምርኻብ እውን ኣሎ። ኣምላኽ ከ ንመን ኢልዎ? ግድን ክንራኸብ ኢና ኣጆኺ። ፊልሞን ወደይከ ከመይ ኣሎ? ናፍቖትን ኲናትን ከቢድ እዩ። ናፍቖትኩም ፈጺመ ኣይከኣልክዎን። ክሳብ ሎሚ ደሃይ ዘይገበርኩ ስለ ዘይጠዓመኒ እየ። ቻው በሊ። ቻው" ብምባል ዝተዛዘመት ሓጻር ደብዳቤ በዓል ቤታ ነበረት። ደብዳቤ ሒዛታ ተነኽነኸት። ከምዚ እናበሉ ካብ ኣዋርሕ ናብ ዓመታት ክሳገር ጀመረ። ቁጠባ ናይ ገዛ እውን ክትሽገር ጀመረት። ምኽንያቱ ሰሪሑ ዝኣቱ ሰብኣይ ስለ ዘየለ፣ ናብራ ከተማ ከሸግራ ጀመረ። ሓገዝ እትረኽበሉ መንገዲ ኣይነበራን። እንኮ ምርጫ ስራሕ ምድላይ እያ። ስራሕ ኣብ ገዛ ገዛ እናኸደት ድማ ክዳውንቲ ክትሓጽብ ጀመረት። ድራር ዕለቶም ትረኽበሉ መንገዲ። ኣብ መንጎ ክልተ ሃገራት ዝነበረ ኲናት ተዛዚሙ፣ ምንጋር ስውኣት እውን ተጀሚሩ። ኣደ ፊልሞንን ፊልሞንን ዕድል ክገብሩ ኣይከኣሉን። እቲ ክመጽእ እየ ዝበላ ተስፋ ከንቱ ኾነ። በቃ፣ ብዝኸዶ ኣይተመልሰን። ተሰዊኡ። ኣደ ፊልሞን በዓል ቤታ ክመጽእ እሞ፣ እዛ ስእነት ኣንጸላልይዋ ዘሎ ገዛ ከም ቀደማ ህይወት ክትለብስ እናተመነየት፣ ባህጋ ግን ሕልሚ ኮይኑ ተረፈ። ኣማራጺ ኣይነበራን። ብሩህ መጻኢ ኣብ ገጽ ፊልሞን እናረኣየት፣ "ከዕብየካ እየ ዝወደይ። ኣቦን ኣደን ኮይነ ድሕሪ ኣቦኻ፣ በቃ ፈጺመ ሕድሪ ከዕብረኒ እየ። ከዕብየካ እየ" በለት ስና እናነኸሰት፣ ብውሽጣ ዓይኒ ዓይኒ ፊልሞን እናጠመተት። ሓዘና ዓጽያ ናብ ስራሕ ምድላይ ተዋፈረት። እቲ ኣብ ገዛ ገዛ እናኸድካ ክዳውንቲ ምሕጻብ እውን ከምቲ ዝድለ ክትረክብ ኣይከኣለትን። ሓንቲ መቓርብታን ጎረቤታን ስራሕ ስኢና ክትሽገር ምስ ረኣየታ፣ ከተማኽራ ጀመረት። "ስምዒ እንዶ፣ ኣብዚ መሰልጠኒ ናይ ፖሊስ ስራሕ ዘይትሓትዮም?" "ኣብ መሰልጠኒ ናይ ፖሊስ? ኣብኡ ደኣ እንታይ ኣሎ?" "ስራሕ" በለታ ቅርብ ኢላ። "ምግብና። መጋቢት ይደልዩ ኣለዉ። ሰሚዐ ነይረ እሞ ሕተትዮም እንዶ። ደይ ኩሉ ስራሕ እዩ።" "መጋቢት? ምግብና?" ደጋገመተን ብውሽጣ። ድሕሪ ቁሩብ ምሕሳብ፣ "ብኸመይ ከ ክረኽቦም?" "ናብኡ ኸይድኪ ሕተትዮም ዝብሉኺ ከኣ ትሰምዒ።" ኣደ ፊልሞን ንጽባሒቱ ንፊልሞን ናብ ትምህርቲ ሰዲዳ፣ ኣንግያ ናብ ዝተባህለቶ ስራሕ ክትሓትት ናብ እንዳ መሰልጠኒ ፖሊስ ከደት። ኣብ ኣፍ ደገ ዝጸንሓ ዋርድያ፣ "እንታይ ዝኾንኪ ኢኺ?" ብምባል ተወከሳ። "ስራሕ እየ ደልየ፣ ክሓትት መጽየ" ብምባል ዝደለየቶ ሓበረቶ። "ሓንሳብ ጽንሒ" ቢሉ ንሓላፊኡ ሓቢሩ ንውሽጢ ኣእተዋ። ንሓላፊ ረኺባ ስራሕ እውን ተዋሂብዋ። ስራሕ ጀሚራ። ስራሕ ምግብና። ምግብና እናሰርሐት፣ ዝብላዕን ዝስተን ከይተሸገረት፣ ንፊልሞን ጽቡቕ ኣዕበየቶ። እንተኾነ ፊልሞን ምስ ጎበዘ ኣዲኡ ምግብና ክትሰርሕ ይደሊ ነበረን። ናብ ስራሕ ክዋፈር እውን ብዙሕ ግዜ ይሓስብ ነበረ። ኣዲኡ ትኽእሎ ስለ ዝነበረት ማለት ክጅምር ኣይከኣለን። ፊልሞን ነዲኡ ደልዩ ናብ ስራሕ እንተኸይዱ፣ ገሊኦም ካብቶም ተዓላሚ ፖሊስ ወዲ መጋቢት ክብልዎ ከለዉ ኣመና ይሓዝን ስለ ዝነበረ፣ ምስ ኣዲኡ ክሳብ ምኩርራይ ይበጽሑ ነበሩ። ፊልሞን ኣዲኡን ብስራሕ ብዙሕ ግዜ ይገራጭዉ ነበሩ። ንሱ ስራሕ ምግብና ግደፍዮ ክብላ፣ ንሳ ቅድም ኣብ ዝብጻሕ ክብጽሓካ ኣለኒ ዝወደይ ክትብል ይሰማምዑ ይነበሩን። ከምዚ እናበሉ ፊልሞን ኣብ 2016 ናብ ሱዳን ሰገረ ዶብ ምስ ክልተ ኣዕሩኽቱ ሰገረ። ኣደ ፊልሞን ካልኣይ መርድእ ኮና። ንሰብኣያ ናብ ስራሕ ኣፋንያ ስለ ዘይተመልሳ፣ ፊልሞን እውን ናብ ትምህርቲ ምስ ሰደደቶ ኣይተመልሳን። ዕድመይ ንስሌኻ ወፍየስ፣ ሕድሪ ኣቦኻ እኮ ዘየዕበርኩ እንታ ፊልሞን ወደይ፣ ገዲፍካኒ እናበለት ንብዓት ብንብዓት ኮነት። ፊልሞን ኣብ ሱዳን ኮይኑ ነዲኡ እናደወለ የተስፈዋን የዕልላን ነበረ። ኣይደንጎየን ብመንገዲ ሳህራ ገይሩ ምስቶም ዝኣተዉ ናብ ምዕራብ ኣተወ። ፊልሞን ኤውሮጳ ምስ ኣተወ ናብ ኣዲኡ ብምድዋል ኣብ ሻቕሎት ዝነበረት ኣዲኡ ብሰላም ከም ዝኣተወ ኣበሰራ። ድሒሩ ኣብ ዝቐጸለ ደወላቱ ግን፣ "ማማ፣ ምግብና ግደፍዮ፣ ሕጂ ክትሰምዕኒ ኣለኪ" ብምባል ተሪር መርገጺ ሃባ። "ኣንታ ፊልሞን ወደይ፣ ሓንሳእ ዝተለቃሕዎ ክሳብ ዝመልሶ እየ እምበር ግድን ገድፎ እየ" በለቶ። ንሱ "ግደፍዮ፣ ኩሉ ዝተለቃሕክዮ፣ ከምኡውን ስልማትኪ ዝሸጥክዮ ባዕለይ ክመልሶ እየ። ጥራሕ ካብ ሎሚ ከይትኸዲ" ድማ በላ። ኣደ ፊልሞን ብውሳነ ወዳ ኣዝዩ ከበዳ። ንባዕላ ልዕሊ 10 ዓመት ስለ ዝሰርሐት፣ ዳርጋ ኣብ ደማ ኣትይዋ ከም ገዛኣ ትርእዮ ዝነበረት ስርሓ ክትሓድጎ ነብሳ ኣይገበረላን። ፊልሞን ግን ኣይተቐበላን። ኣዲኡ እውን ኣይገደፈቶን። ፊልሞንን ኣዲኡን ክሰማምዑ ኣይከኣሉን። ኣመና ተቖጥዐ። መስመር ቴሌፎን ናብ ኣዲኡ እውን በተኸ። ነዲኡ ልክዕ ከምታ ወዲ መጋቢት ትብል ቃል ዝጸልኣ ዝነበረ፣ ከምኡ እውን ነዲኡ ጸልኣ። ኣዲኡ ምሒር ተሻቐለት። ብዙሕ ግዜ ቴሌፎን ክድውለላ ተጸበየት። ከም ናይ ኣቦኡ ምስ ተገፈ፣ ደሃይ ዘጥፍኣ እሞ ዝነበራ ሻቕሎት ካብኡ ዝዛይድ ናይ ውሉዳ ኾነ። ፊልሞን ግን ወይከ ደሃያ ክገብር፣ ከብዲ ወላዲ ቀጥቀጥ፣ ከብዲ ውላድ ከገጥ። ኣዲኡ ናብቶም ኣብታ ሃገር ይህልዉ ይኾኑ ዝበለቶም መማህርቱ ዝነበሩ ኣብ ስደት ዘለዉ ገዛ ገዝኦም እናኸደት፣ "ንፊልሞን እባ ነዴኻ ደውለለይ ኢላትካ በሉለይ። እቲ ዝበልካኒ እውን ገዲፈዮ በጃኻ። በጃኻ ደውለለይ፣ ናፊቐካ ፊልሞን ወደይ። በጃኻ በሉለይ" ቢላ መልእኽቲ ሰደደትሉ። ንፊልሞን እውን ይበጽሖ እኳ እንተነበረ፣ ፊልሞን ግን ክድውለላ ኣይከኣለን። በቃ ኣመና ተቐይሙላ። ከምዚ እናበለ ኮሮና ዝበሃል ሕማም ኣብ መላእ ዓለም ኣስፋሕፍሐ። ሃገርና እውን ኣካል ዓለምና ከም ምዃና መጠን ካብዚ ሕማም ነጻ ክትከውን ኣይከኣለትን። ሰብ ክሓምም ጀመረ። ኣደ ፊልሞን እውን ግዳይ ናይዚ ሕማም ኮነት። ንፊልሞን ብመንገዲ መተዓቢቱ ኣዲኡ ሓሚማ ከም ዘላ፣ ወላ እኳ ኮሮና ሒዝዋ ተዘይበልዎ፣ ኣዲኡ ሓሚማ ከም ዘላ ግን ተነግሮ። ፊልሞን ክድውለላ ኣይከኣለን። ኣዲኡ እውን ብሕማም እናተኻእለት መጸት። ኣደ ፊልሞን ደሓን ኮይና እናበልዋ ሃንደበት ዓረፈት። ፊልሞን ተረድአ። ዝሕዞን ጭቡጦን ጠፍኦ። ማዕረ ክንድኡ ይጋገን ጨኪኖ ከም ዝነበረን ኣይተረድኦን። "ኣደይ፣ ኣደይ በጃኺ ተሓዝለይ፣ በጃኺ ይቕረ በልለይ። ኣደዋይ፣ ናይ ኢድኪ ዘይረኸብኪ ዕድሜኺ ለጊስክለይ። ኣቲ ኣደይ፣ ኣደይ ይቕረ ዶ ትብለይ ትኾኒ? ኣደይ፣ ይቕረ እኳ ዘይበልኩልኪ" እናበለ ከብዲ ኩሉ ሰብ በልዐ። ነመስግነካ ዳንኤል ወልደገብርኤል ካብ ኖርወይ። ሬድዮ ኤረና፣ ናጻ ድምጺ ኤርትራውያን። ዛንታታት ህይወት። ምንጪ ሂማን ሶፍት ዘ ወርልድ። ትርጉም ሰይድ ሳልሕ። ድሕሪ መርዓና ኣብ 10ይ ዓመትና እየ ኣዒንተይ ዓዊረ። ስድራይ ኣርባዕተ ኣዋልድ፣ ክልተ ከኣ ኣወዳት እዮም ወሊዶም። ኣብ ስድራና ኣብ ዝተወሰነ ዕድመ ክንበጽሕ ከለና ነፍሲ ወከፍ ቆልዓ ኣዒንቱ ይዓወር። ዶክተር ሕማም ተወርሰ እዩ ብምባል ሓቢሩና እዩ። ፍጡር እምበር ፈጣሪ ክሳዕ ዘይኮንካ፣ ፍጥረትካ ኣይትመርጾን ኢኻ። ኣርባዕተ ኣሕዋተይ ኣዒንቶም ምስ ዓወሩ፣ ዝተወሰነ እዋን ጸኒሖም ዓሪፎም እዮም። ኣነ እውን ከምኦም ብሰንኪ ጥሜትን ሸለልትነትን ምሞትኩ ነይረ። ግና ብሰኣላ በዓል ቤተይ ዝገብረለይ ክንክን ክሳዕ ሕጂ ጸኒሐ። ቅድሚ ቁሩብ መዓልታት ዓቢ ሓው ገዛና መጺኡ ኣብ ቅድመይ፣ "ደጊምካ ዘይትምርዖ፣ በቲ ገዝሚ ጌርካ ኸኣ ናትካ ዓረብያ ገዚእኻ ምሰራሕካ" በሎ። ነቲ ዘረባ ክሰምዖ ከለኹ ልበይ ዲግዲግ እያ ትብል ነይራ። እንታይ ክምልሰሉ እዩ ብምባል ድማ ተጸበኹ። "ብዘይ እዛ ትሪኣ ዘለኻ በዓልቲ ቤተይ ካብ ዝነብር ብጥሜት ክመውት ይሕሸኒ። ብዘይ ብኣ ክነብር ኣይደልን እየ" ምስ በሎ፣ ሮማዕ ኢለ ኮፍ ብምባል ልበይ ክሳዕ ክትወጽእ እትደሊ በኸኹ። ኩሉ ግዜ ሰባት ዓይነ ስውርቲ ብምዃነይ፣ በዓል ቤተይ ካልእ ንኽምርዖ ቀጻሊ እዮም ዝመኽርዎ። እዚታት ክሰምዕ ከለኹ ዓቕለይ እዩ ዝጸበኒ። ትማሊ ለይቲ ቅድሚ ምድቃስና ንበዓል ቤተይ፣ "ንግሆ ንግሆ ካልእ ተመርዖ ይብሉኻ ካብ ሃለዉ፣ ሓንቲ ጽብቕቲ እትኾነካ ጓል ርኢኻ እንዶ ተመርዖ" በልክዎ እናነባዕኩ። ካብ ዓራትና ደፊኡ ነው ኣበለኒ። "እዛ ዘረባ ድሕሪ ሕጂ ከይትደግምያ" በለኒ ኣሕጺሩ። ወላ እኳ ብሓይሊ እንተደፍኣኒ፣ እንትርፎ ፍቕርን ምቕራብን ሕርቃን ኣይተሰምዓንን። ኣነ ብፍሉይ ዝገበርክዎ ጽቡቕ ነገር ኣይፍለጠንን እዩ። ፈጣሪ ንበዓል ቤተይ ህያብ ሂቡኒ። ምኽሻን መግቢ፣ ጽሬት፣ ምሕጻብ ክዳን፣ ገዛ ምልዓል፣ ምንጻፍ ዓራት፣ መዓልታዊ ኸኣ ምሸት ምሸት መከላኸሊ ጣንጡ ላምስያ ገቲሩ ድሉው ይገብሮ። ዓሳ ንበልዕ እንተለና ነቲ ኣዕጽምቲ ኣጽርዩ ይምግበኒ። ክንበልዕ ከለና ከይተረፈ እዩ ዝሕግዘኒ። ነቲ ኣነ ከም በዓልቲ ቤቱ ክገብሮ ዝግባእ ኩሉ ባዕሉ እዩ ዝፍጽሞ። ንበዓል ቤተይን ደቀይን መግቢ ክሰርሓሎምን ክምግቦምን እደሊ እየ። ይኹን ደኣ እምበር ክኽሽን ኣይክእልን እየ። በዓል ቤተይ እታ ጓል 12 ዓመት ጓልና ዘዳለወትልና መግቢ እዝን እትን ከይበለ እዩ ዝበልዕ። ምእንቲ ንዓይን ቆልዑን ክኣሊ ሓደ መዓልቲ ይወፍር፣ ሓደ መዓልቲ ኸኣ ገዛ እዩ ዝውዕል። በዓል ቤተይ ደፋእ ዓረብያ እዩ። ኣብዚ ዳካ ዝበሃል ከተማ ዓረብያ ተኻርዩ እዩ ዝሰርሕ። ኣንጊሁ ንከተማ ክወፍር፣ ምሸት ከኣ ንገዛ ክምለስ ኣለዎ። ኣብታ ዝወፍረላ መዓልቲ ኩሉ ስራሕ ገዛ ንበይነይ ክገብሮ እጽገም እየ። እቲ ወዲ 6 ዓመት ወድና በርጭቕ ክበልዕ ደልየ ኢሉኒ እውን ክቕርበሉ ኣይክእልን እየ። በዓል ቤተይ መዓልታዊ ስለ ዘይወፍር ከኣ ኣታዊና እኹል ኣይኮነን። ሽግርናን ጭንቅናን መወዳእታ የብሉን። ናቱ ዓረብያ እንተትህልዎ ኣብ ከባቢ ገዛና መዓልታዊ እናወፈረ ኣብ ዘዝጠዓሞ ከኣ ንገዛ ቅልቅል ኢሉ ክሕግዘኒ ምኸኣለ ነይሩ። በዓል ቤተይ ኣዝዩ እዩ ዘፍቅረኒ። ዓይነ ስውርቲ እየ፣ ግን ምርቕቲ እየ። ነቲ ብኣዒንተይ ክርእዮ ዘይከኣልኩ ብፍቕሩ ርእዮ ኣለኹ። ኣብዛ ዓለም ከማይ በዓል ቤት ዘለዎ እንተሎ ኣይፈልጥን እየ። በዓል ቤተይ ንዓይ መልኣኽ እዩ። ምንጪ Humans of the World። ትርጉም ሰይድ ሳልሕ። ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።